መርሓባ ክቡራት ተዓዘብቲ፣ እዚኣ እታ ሰሙናዊት መደብ ሳይዳ ሒዝና መጺና ኣለና። ከምቲ ብቐጻሊ ቀዳም ቀዳም እነቕርቦ ዘለና፣ ብኣጋጣሚ መበል 30 ዓመት በዓል ናጽነት ፍሉይ መደብ ምስ ኣባላት ኤሪቴል ኣብ ሕቶ ደቂ ኣንስትዮ ኣቲና ኢና ነዕልል ዘለና። ሎሚ መቐጸልትኡ ኣለና፣ ክሳዕ ፍጻሜ መደብና ምሳና ክትኮኑ ተስፋ ንገብር። ጓል ኣንስተይቲ ተማሂራ ሞያ ጥርያ ርእሳ ክትክእልሲ እንታይ ክግበር ኣለዎ? ናይ መን ተራ እዩ? ናይታ ጓል ድዩ? ናይ ቤት ትምህርቲ ድዩ? ናይ ስድራ ድዩ? እስኪ እዚኣ ወይስ መንግስቲ ጥራሕ ድዩ ክስከሞ ዘለዎ? ብዛዕባ እዚኣ እስኪ ንካታዕ። መጀመርታ ስመይ ፌበን ኣፈወርቂ ይበሃል። ኣብ ኣባል ኤርቴል ከም ካሸር ካውንተር ኮይነ ተቖጺረ ይሰርሕ ኣለኹ። እቲ ስራሕ ከኣ ክብድ በለ እዩ፣ ማለት ምስ ካስትመር ኢኻ ኩሉ ግዜ ትራኸብ። ካልኣይ እቲ ዝዓበየ ዘኽብዶ ንዑ ከኣ ናይ ሒሳብ ስራሕ ስለ ዝኾነ ማለት እዩ። ንኣብነት ሕጂ ንግሆ ኣቲኻ ከም ተራ ስራሕካ ክትጅምር ከለኻ ናይ ግድን ሕሳብካ ክትዓጹ ከለኻ ኩሉ ግዜ ፍርሓት ኣለካ። ናቱ ባላንስካ ማዕረ ክመጸልካ ኣለዎ። እቲ ዝዓበየ ነገር ኣብቲ ስራሕ ግን እተን ቅድሜኻ ዝነበራ ፍቕሪ ስለ ዘርኣያኻ ብዓብዩ እምነት ተራ ኣለዎ ንዑ ክትጻወሮ። ናቱ ጠፊእካ ክትደሃል ከም ዘይብልካ ጽቡቕ መጺእካ እውን ኣመስጊንካ ከም ትወጽእ እየን እተን ቅድሜና ዝጸንሓ ምሂረናና። ነተን ብድሕሬና ዝመጻ ንሕና እውን ከምኡ ከም ዝኾነ ጌርና ኢና ክንሕልፈለን ንጽዕር ማለት እዩ። እቲ ደኽብደካ ናይቲ ስራሕ ግን ኪኖቲ ፍቕሪ እንታይ ይበሃል እንትገብሮ ምስቲ ካስትመር ትፋጠጦ ነገር ኣሎ። ናቱ ካብ ወዲ 10 ዓመት ብዘይ ምግናን ክሳብ ሽማግለ በትሪ ዝሓዘ እዩ ዝመጸካ። ግድን ኢኻ ኩሉ ግዜ ኸዓ ብናቱ ባህሪ ናቱ ጠባይ ትወርድ ማለት እዩ። ሕጂ ኣብቲ ስራሕ ፍቕሪ ተደሃሉ ከምዘን ዝበሎ ብጾተይ ማለት እዩ፣ ዋላ ሓንቲ ክተፍቅሮ ኣይትኽእልን ኢኻ። ናቱ ኩሉ ግዜ እንድሕር ፍቕሪ ሃሊካ ምትሕልላይ ኣሎ፣ ምትሕግጋዝካ ኣሎ ማለት እዩ። ኣነ ክጠፍኣኒ ከሎ እታ ጎነይ ደላ ትሕግዘኒ፣ እቲ ኣነ ንዓት ዘይፈለጠቱ ኸዓ ከፍልጣ ጽዕር ማለት እዩ። እቲ ደዓበየ ነገርሲ ፍቕሪ ስለ ዘሎ ጥራይ ኢና ክንዕወት ክኢልና ኢለ ዝኣምን ኣብዚ ስራሕ ማለት እዩ። ግቡአይ ይፍጽም ኣለኹ፣ ሃገራዊ ግቡአይ ኣብ ምፍጻም ዘዕግበኒ ስራሕ እሰርሕ ኣለኹ ትብሊ ዶ? ኣነ ብዓቕመይ ይብል ማሲ ይፍትን ኣለኹ፣ በቲ ክኽእሎ ዝኽእል ከም ፌበን ማለት እዩ። ዝያዳ ግን መሳርሕተይ እየን ክገልጻኒ ድኽእላ፣ ነቲ ግቡእ ይሰርሕ ኣለኹ ድየ ኣይክሰርሕን ኣለኹ፣ መሳርሕተይን እቲ ዓማዊል ብደገ ድመጸንን እየ ኣነ ክግምቶ ዝኽእል ማለት እዩ። እንታይ ኮርስ ወሲድኪ ኣብዚ ኣቲኽዮ ዘለኺ ሞያ? መጀመርታ ኣባል 21 ዙርያ እየ፣ ከም ኩሉ ሃገራዊ ኣገልግሎት ወሪደ ማለት እዩ። ብሂውማን ሪሶርስ ማናጅመንት እያ ግራጁዌት ገይረ። በቲ ዓውዲ ናቱ ግን ኣይኮንኩን ሕጂ ዝሰርሕ ዘለኹ። ምስ ኣካውንት ተተሓዘ ኮይኑ ብካውንተር ካንሸር ምስ ገንዘብ ምትሓዝ ስለ ዘለዎ ዓቢ ሞያ እዩ ንዓይ። ማለት እቲ ብጀካ እቲ ብትምህርቲ ዝቐሰምኮስ በዚ ናይዚ ኣብ ኤርቴል ኣትየ እውን ኣባል ኮይነ እቲ ዝዓበየ ሞያስ ይመሃር ኣለኹ፣ ይሰርሓሉ ከኣ ኣለኹ ማለት እዩ። ኣብዚ ውሽጢ እዚ ከኣ ከም ካልኦት ዕድላት ከም ዝበልኦ እዘን ኣሕዋተይ ማለት እዩ፣ ዕድላት ተፈጢርልና ነይሩ። ከም ዝኾነ ሞያ ትመሃር ትመርጽ ኢኻ። ትራቨል ኤጀንሲ ከኣ ወሲደ ማለት ኬቲን ኣብዚ ሞያ ዘምሃረኒ ትካል ማለት እዩ። እቲ ዝዓበየ ነገር ከኣ ጸጋ እዩ። ሓደ ነገር ብናጻ ክትመሃር ከለኻሲ ካብኡ ዝዓቢ ጸጋ ነገር የለን። ናቱስ ፍልጠት ኢኻ ትቐስም ዘለኻ፣ መጻኢ ህይወትካ ኢኻ ትርኢ ዘለኻ፣ ምርጫኻ ኣለካ ማለት ኣበይ ተድምዕ መሚኻስ ክትጥቀመሉ ትኽእል ነገር እዩ ማለት እዩ። እስኺ ከም መንእሰይ ተወሳኺ ከም ጓል ኣንስተይቲ ብኸመይ ኢኺ ኣርኣያ ክኸውን ኣለኒ ትብሊ? እንተ ደኣ ትብሊ ኮይንኪ። ኣርኣያ ክኸውን ኣለኒ ክብል እንድሕር ኮይነ፣ ጽቡቕ ስራሕ ክሰርሕ ኣለኒ። ማለት ስራሕ እዩ ዝገልጸኒ። እቲ ዝዓበየ ነገርሲ፣ ኪኖ እቲ ዝገብሮ ነገራትስ ብተግባር ከኣ ነቲ ሰብ ከርእዮ ክኽእል ኣለኒ። ብድሕሪኡ እየ ኣርኣያ ኮይነ ነቲ ብድሕረይ ዘሎ ክትከኣኒ ዘለዎ ኢለ ዝኣምን ማለት እዩ ከም ሰብ። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ብክትቆርጻ ዝተሰውኣ ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ፣ ኣጋር ሓኪም። ብጣዕሚ ውሕላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆጥቋጥ ኣእማን ዘለዋ ነይረ። ኣብኣ ኮፍ ኢለ ተተኮስክዎ ኣለኹ፣ ተመን መጺእኒ ብቕድሚ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሑ ጎነይ ነይሩ ሓደ ካልኣይ። ኣታ ሙሉጌታ፣ ተመን እንዲ ደኣ መጺእኒ። ዋእ፣ እሞ እንታይ ክትገብሪ? በዚኣ እንተ ተቐልቂልኪ ምንጥል ከብላኺ እየ። ሓፍ ተልኪ ከኣ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ፣ እወ። እሞ ክኽእላ ድየ? ኣጆኺ፣ ኣጆኺ፣ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ፣ ነዛ ብረተይ ከምዚኣ ሒዘ፣ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ካልኦት ደቂ ኣንስትዮ ነብሰን ክኢለን ተማሂረን ሞያ ጥሬንዛ ብቐጻሊ ክሓታ ትሰምዐኒ ዝነበርኪ፣ ተማሂረን ሞያ ጥሬን ኣብ ስራሕ ክወፍራ እንታይ ተወሳኺ ጻዕሪ ክግበር ኣለዎ ትብሊ? ናተን ድዩ ኸቲ ተራ? ናይ ወለዲ ድዩ ኣብ ኣተዓባብያ? ወይስ ናይ መማህራን ድዩ ኣብ ቤት ትምህርቲ? ናታ ተበግሶ ድዩ? ወይስ መንግስቲ ድዩ ክገብሮ ዘለዎ? እስኪ። መጀመርታ ናይቲ ሰብ እዩ፣ ናይታ ጓል ኣንስተይቲ እዩ እቲ ተራ። እቲ ዝዓበየ ነገር ርእሳ ክተዳልዎ ክትክእል ኣለዋ። ንሓደ ዕላማስ ክወቕዖ ኣለኒ እንድሕር ኢላስ ትዕወተሉ እያ። ብድሕሪኡ እቲ ናይ ወለዲ ተራ ማለት እዩ። ድሕሪ ንሓደ ወላዲኻ ከምዚ ደልየ ተልካዮሲ ክትእምኖ ክትክእል ኣለካ። ክዕወት ኣለኒ ኢልካስ እቲ ዓወት ናትካስ ክትነግሮ ክትክእል ኣለካ። ብድሕሪኡ እቲ ናትካ መምህርካ፣ እቲ ከባቢኻ ጽልዋ ኣለዎ። ድሕሪ ዘተባብዓካ ኮይኑ ኩሉ ግዜ ዕዉት ኣለኻ ማለት እዩ። ድሕሪ ምስኡ ጽቡቕ ኮሚኒኬሽን ሃሊካሲ እቲ ዝጎደል እንዳመላኣልካ፣ እቲ መምህርካ እውን ነታ ጌጋኻ እንዳኣረመካ ስለ ዝኸይድ ክትዕወት ትኽእል እያ ኢለ እየ ዝኣምን። እቲ ዝዓበየ ነገር ግን ተራ ናታ እዩ። ጀማሪት ንሳ እያ። ንሳ እንድሕር ጀሚራቶ ጥራይ እያ እቲ ዓወት ናታ ኩሉ ሰብ ክሳተፎ ዝኽእል። ኣሕዋት ኣለዉኺ ዶ? እወ። እሞ ጓል ኣንስተይቲ ተማሂራ ኣብ ስራሕ ዓለም ወፊራ ሞያ ኣጥርያ ርእሳ ክኢላ ክትነብር ኣለዋ ዝብል ኣተሓሳስባ ብኸመይ ይርእይዎ? እንታይ የርእዩኺ? እንታይ ይተሓባበሩኺ ኣብ ገዛ? እቲ ዝዓበየ ትምህሮኦም ዶ? እሳ እያ ክብል ደልየ። ትምህሮኦም ዶ ደቂ ተባዕትዮ? ምኽሻን ትምህሮኦም ዶ ሕጂ ንኣብነት? ሓፈሻዊ ኣብ ናይ ምኽሻን፣ ይቕሬታ ኣይፈተንኩን። ኣብቲ ካልእ ዓውዲ ኣነ ክነጥፎ ዝኽእል ነገር ግን ብዓቕመይ ይፍትን እየ። ማለትሲ ክመሃሩ ከም ዘለዎም፣ እታ እሳ ክትሕግዞ ዘለዋ ንዑ ክትሕግዞ ኣለዋ፣ እሱ ክፈልጦ ዘለዎ ከዓ ተሓጋጊዞም ክዕወቱ ከም ዘለዎም እየ ድእምኖ። ድበዛሕና ግን ኣዋልድ ስለ ዝኾንና፣ ከምዚ ናይ ምትሕጋዝ ባህሪ ኣለና። እቶም ኣወዳት እውን ብዓቕሞም ይሕግዙና እዮም። ግን ሓፈሻውስ እቲ ክትፈልጦ ደለካስ ተሓጋጊዝካ ከም ትዕወተሉ ኢና ንኣምነሉ ኣብቲ ገዛ ማለት እዩ። ወሳ እታ መልእኽቲ ክብላ ዝደለኹ፣ ምኽንያቱ እስኺ ክትለውሲ ከለኺ ላፋ ንሱ ይግበራ ማለት ኣይኮነን። ግን እቲ ጓል ኣንስተይቲ ተማሂራ ሞያ ኣጥርያ ኣብ ስራሕ እንተ ደኣ ወፊራ፣ ርእሳ ክኢላ ካብቲ ዝሓለፈ ድሑር ኣተሓሳስባ፣ ካብ ጭቆና ክትናገፍ፣ እሳቶም ከ ይምርቕዎ ዶ እዚ ኣተሓሳስባ እዚ? ትጸልዎኦም ዶ ሰብኡትክን ኣሕዋትክን መሳርሕትኽን? እዚ ንምባል እየ። ምኽንያቱ ደቂ ኣንስትዮ ክትብል እኮ ጸኒሕኪ፣ እታ ጓል ኣንስተይቲ እያ ዝያዳ ክትደፍኣሉን ክትብገስን ዘለዋ። ንሳ ንምባል እየ ኣምጺኤ እሞ፣ እስኪ ኣብዚ ሓሳብ እዚ ኣስኻትኩም ከኣ እባ ገለ በሉ። የቐንየለይ ኣርሴማ። ብጣዕሚ እየ ደመስግን፣ የቐንየለይ። ሽመይ ልዋም ዳዊት ይበሃል። ካብ እንዳ ፋይናንስ፣ እንዳ ረቬኑ ማለት እዩ። እንታይ ትሰርሒ? እንታይ ተማሂርኪ ኢኺ ነቲ ስራሕ ኣቲኽዮ? እንዳ ፋይናንስ እየ ኢልክኒ ብድብድቡ። ሕራይ፣ ግለጽዮ እስኪ። ኣካል እንዳ ረቬኑ ኢለኪ እንዴ? ኣብቲ ናትና ማለት እዩ፣ እቲ ምቁጽጻር ናይ ካርድ እንድዩ። እቲ ኩሉ ዓይነት ናይ ካርድ ዝጥቀመሉ እቲ ሕብረተሰብ ብናቱ፣ እቲ ኣብኡ ምቁጽጻር ናይ ካርድ እየ ዝሰርሕ ማለት እዩ። ሕራይ፣ ተማሂርክዮ ዲኺ ኣቲኺ? እወ፣ 12 ኮምፕሊት እንዲና ኣቢለ። ድሓር ኤርቴል ከዓ 6 ወርሒ ብኣካውንቲንግ ኮርስ ሂብና። ብኸምኡ ከዓ በቲ ሞያ ከዓ እሰርሕ ኣለኹ ማለት እዩ። 12 ክፍሊ በይ ተማሂርኪ? ሳዋ፣ ከምቲ ግቡእ ማለት እዩ። ሳዋ ኣባል 24 ዙርያ። መዓስ ኬድኪ? 24 ዙርያ። ከመይ ትገልጽያ ሳዋ እስኪ ሕጂ? ሳዋ ተማሂረ፣ ውጽኢት ሳዋ ክንርኢ እንድሕር ኮይንና፣ ሳዋ ተማሂርኪ፣ ከመይ ተማሂርኪ፣ ከመይ ነይሩ? ከመይ ትግምግምያ ሕጂ? ግለጽያ እስኪ። ደሓን እዩ። ማለት ግድን ሳዋ ኩለን ጽቡቕ ጽቡቕ እንድየን ክብላ ጸኒሐን፣ ግድን ሕማቕ ናቱ ከኣ ኣለዎ። ግድን እዩ ከዓ እቲ ሕማቕ ክህልዎ ዘሎ ማለት እዩ። ብሓፈሻ ግን ነቲ ኩሉ ነገር ግድን መምፂእኻ ዕላማ ስለ ዝነበረካ መኸዲኻ ማለት እዩ። ነቲ ዕላማ እንድሕር ክትሃርም ኮንካ ከዓ ኩሉ ነገራት ተፃዊርካ ክትኸይድ ኣለካ። ብኸምኡ ከዓ ደሓን ይብሎ። እንታይ ተማሂርኪ ሽዑ? እታ ሃይ ስኩል ጥራሕ ወዲእኪ መፂእኪ? ኣብ ሳዋ ዶ? እዎ፣ 12 ክፍሊ ተማሂረ። ሽዑ ተመዲብና። ክንደይ ዓመት ሰሪሕክሉ ኤሪቴል? 10 ዓመት። 10 ዓመት? ኣብዚ 10 ዓመት ከመይ ሰጊርክዮ? ከመይ ትሰርሒ ኣለኺ? ብፅቡቕ ሰግሮ ማለት ኣጋጣሚ እታ ናትና እንዳ ሬቬኑ ዲፓርትመንት ፅቡቕ ስለ ዝኾነት ብኸምኡ ከዓ ክሳዕ ሕጂ ከዓ ኣምላኽ ይመስገን ፅቡቕ እሰርሕ ኣለኹ እብል። ካብ ቅድሜኺ ዝነበሩ ዝወሰድክዮ ተመክሮ ኣሎ ዶ? ከመይ? ብዙሕ ነገራት እዩ። ባዕሉ ድሌት ናይ ስራሕ፣ ልምዲ ናይ ስራሕ፣ ፍቕሪ፣ እዚ ነገራት ፀኒሕና በቲ ንሱ ዝነበረ ከዓ ንሕና ይህብቲምናዮ ማለት እዩ። በቲ ናተይ ማለት እዩ። መሳርሕትኺ ብዙሓት ዶ? ከባቢ 32 ሰባት። ከመይ ዝምድናኺ ምስኦም? ምስኦም ብጣዕሚ ፅቡቕ። እስከ ኣለኹም ዶ ምስኣ መሳርሕቲ? ከመይ እዩ እቲ ስራሕ? ኣስፍሕ ኣቢልኩም ትሕግዝዋ? ልዋም እኮ ቁሩብ ስክፍ ኢላ ትመስል ኣላ። ኣሰልጣኒት እያ። ናይ ግራስሩት ኣቆልዑት ኣሰልጣኒት እያ ተወሳኺ ማለት እዩ። ኣብ ጨንፈር ፋይናንስ ሰለስተ ሴክሽናት ኣለዋ። ባጀት ኣለዉ፣ ሓፈሻዊ ሕሳባት ኣለዉ፣ ሬቬኒ ከዓ እዛ ልዋም ዘላታ እያ ማለት እዩ። እቲ ሬቬኒ ንብሎ ኣታዊታት ናይ ኤርቴል ብምሉኡ ኮሌክት ዝገብር ማለት እዩ፣ ዝቆፃፀር ከዓ ማለት እዩ። እታ ልዋም ዘላታ ዩኒት ከዓኒ ኣሃዱ ምሕደራ ካርድ ትበሃል ማለት እዩ። ኣሃዱ ምሕደራ ካርድ ብምሉኡ ካርድ ኣብ ኤርትራ ሙሉእ ተዘርጊሑ ዘሎ ምቁፅፃር ትገብር ማለት እዩ። እዚ ምቁፅፃር ናይ ካርድ ካብዘን ሸየጥቲ ካርድ ወይ ኦፕሬተራት ዝበሃል ካብአን እዩ ዝጅምር ማለት እዩ። እቲ ካርድ ምስ ተሸጠ ብድሕሪኡ እየን በዓል ልዋም እቲ ምቁፅፃር ዝገብራ። ኣብዚ ስራሕ በዓል ልዋም ኣዝዩ ዓብዪ እዩ። እዚ ክንብል ከለና ከዓኒ ብምሉኡ ካርድ ሰብ ዝጥቀመሉ ሓንቲ ሞባይል ሲ ሓንቲ ካርድ ከተእቱ ከላ ናይ ካልእ ናይ 08 ኣለና ካልኦት ዓይነታት ካርድ ክኣቱ ከሎ ልክዕ እቲ ምቁፅፃር ናቱ በዓል ልዋም እየን ዝፍፅሞ ማለት እዩ። ምስ ኣለዋ ኣባላት ተን ደቂ ኣንስትዮ እዚአን ኩለን ተዋሂደን ነቲ ስራሕ ዝሰርሕኦ። ኣበርክቶ በዓል ልዋም ዓብዪ እዩ። ብጀክኡ እውን ተወሳኺ ስራሕ ናይ ምስልጣን ኣለዋ። ግራስሩት ኣቆልዑት ቀዳም ቀዳም ተሰልጥን እያ። ኣብ ኤርቴል ጥራይ ኣይኮነትን ተሓፂራ ጠጠው ትብል። ክንደይ ኣቆልዑት እውን ዘፍረየቶም ኣላ። ክሳብ ኣንደር 17 ገለ ዝፃወቱ ቆልዑት ኣለዉ። ሕጂስ ዝያዳ እውን ነዚኢታት ተትገልፆ ፅቡቕ ምኾነ እብል ኣነ። ኣሰልጣኒት ግራስሩት ናይ ህፃናት ካብ 7 ዓመት ክሳብ ደቂ 16 ዓመት ኣሰልጣኒት እየ። ብኡ መንፅር ጎኒ ጎኒ ከዓ ተፃዋቲት ናይ ሰገን ኮንስትራክሽን እየ ማለት እዩ። ኣብ ሰዓት እዚ ከዓ ኣብ ምምሕዳር ኣርባዕተ ኣስመራ ከዓ ሕጂ ከም ኣሰልጣኒት ናይ ግራስሩት ኮይነ ኣብ ሰሙን ክልተ ግዜ ማለት እዩ፣ ቀዳምን ሰንበትን ናይ ንግሆ የሰልጥን ኣለኹ ማለት እዩ። ከመይ ተዛምድዮ እሞ ምስ ስራሕኪ ዘለኪ ድኻም? ከመይ ተቐቢልክዮ ትሰርሒ ኣለኺ? ብሓፈሻ እቲ ስፖርት ስለ ዝፈትዎ ማለት እዩ፣ ደሓን እዩ። ኩላ ግዜ ትፈትዎ ሙያ እንድሕር ኮይኑ ከዓ የድክመካን እዩ። ካብኡ ናብኡ ግን ሳላ ሓለፍተይ ማለት እዩ። ኣነ ከምኡ ኩሉ ዝኾነ ኮርስ ክመፅእ ከለኹ ወይ ከዓ ዝኾነ ትሬኒንግ ክኸይድ ከለኹስ ሳላ ሓለፍተይ ማለት እዩ። ንሓለፍቲ ዘፍቅደሉ ኣጋጣሚ ንሶም እዮም ዝሽፍኑለይ ናተይ። ነቲ ንኸምኡ ንኸይዕንቀፍ ካብቲ ነገራት እንታይ ዝበሃል ከይተርፍሲ ካብቲ ናተይ ድሌታት ንኸይተርፍ ዋላ ፃዕቂ ስራሕ እንድሕር ኣሎ ኮይኑ ደሓን ኪዲ ንሕና ባዕልና ኣለና ኢሎም ሳለኦም እየ እንታይ ዝበሃል ዝገብር ማለት እዩ። ካብቲ ንጥፈት ከይትጎድልስ ይሕግዙኺ። ብጣዕሚ ፅቡቕ። እወ። ሕራይ፣ ኣብ ስፖርት ዓለም መዓስ ኢኺ ኣቲኺ? ብንእሽተይ ከለኹ እንደ ጀሚረዮ ካብ ዝከረኒ ማለት እዩ ሻብዓይ ክፍሊ ገለ ኣብ ጋንታ ተጠርኒፍና ናይ ምስልጣን ግን 2012 ግራስሩት መጀመርያ ዝጀመረሉ ማለት እዩ። ኣብ ናይ ምስልጣን ዓለም ግን 2012 ኢና ኣትየ ማለት እዩ። ከመይ ተሰልጥንዮም እሞ እስከ ንገርና። ደሓን እዩ ማለት ኣብቲ ሞያ ኣብቲ ናይ ኩዕሾ ምፅዋት ስለ ዘለኹ ካብቲ ሞያ ናብኡ ናብኡ ካብኡ ናብኡ ስለ ዝኾነ ቁሩብ ክኸብደካ ክእል እዩ። ብፍላይ መጀመርያ ብዝሒ ህፃውንቲ ኣለዎም፣ ምክንያቱ ከባቢ 250 ቆልዑት ኢና ነሰልጥን። ሕጂ ደሓን እዩ ኣብቲ ህፃውንቲ ስለ ዝኾኑ እቶም ናእሽቱ ቁሩብ ይኸብደካ እዩ። ክሳብ 11 ዓመት ዘሎ ብዝሒ ኣለዎም፣ ነናቶም ባህሪኦም ክተፅንዖም ከቢድ እዩ። ዳሕራይ ምስ ግዜ ግን ደሓን እዩ፣ እንዳለመድካዮ ስለ ትኸይድ ብዓብዩ እቲ ሞያ ኮርሳት ኣነ ዘሰልጠንክዎምሲ ኣብ ከምዚ ደረጃ ኣለዉ ክትብልና ትኽእሉ ዶ? ከመይ ኣሎ ምዕባሌኦም? ኣብ ጋንታታት ኣለዉ፣ ኣብ ጋንታታት ዝተጠርነፉ ኣለዉ። ኣብ ሃገራዊት ጋንታ እውን ተጠርኒፎም ዝተፃወቱ ኣለዉ። ብሕጂ ከዓ ኣብታ ዓባይ ሃገራዊት ጋንታ ከዓ ትክስ ኩዕሶ እግሪ ተፃዋቲት ኢኺ? ቁፅሪ ክንደይ? 10 ቦታ ድዩ ዝፃወቶ ማለት ድዩ? ኣብ ናይ ዲፈንስ ላስት ማን ማለት እዩ። ከመይ እሞ ትከላኸሊ? ፅቡቕ። ንፍዕቲ ዶ? ይብል። እሞ ሕራይ ቀፅልዮ፣ ሳይዳ ተተባብዓኪ። ኣነ ኤልሳ መሃፅዮን በሃል። ኣብ ኤሪቴል ከዓ ከም ሸያጢት ካርድ ኮይነ ሰሪያል እንዳወራረድና ዓማዊል ብዙሓት መፁና ኢና ክንሸይጥ ንውዕል። ምስዚአን ከሸረት ተኣሳሲርና እቲ ሕጂ እኳ ብቸክ ስለ ዝኾነ እቲ ገንዘብ እንዳበለ ከይዱ እንዳፈኾሰ እቲ ስራሕ። እቲ ቅድም ግን ብገንዘብ እዩ ነይሩ። ገንዘብ ስጋዕ ፍርቂ ሚልዮን 700,000 ገለመለ ሰሪሕና ፈቒድና ንካሸራት ክልቴና እንዳተዋሃሃድና ክንሰርሕ ንውዕል። መሊሹ ሳልሳይ ኣካል ኣለና፣ እሱ ከዓ መፂኡ ሓግዛኒ ኣፋቕዳኒ እዚ ኩሉ ከመይ ገይረ ከብሎ ኢልና ብእምነት ኩሉ ገንዘብ ኣወሃሂድና ኢና ንሰርሕ። ብሽፍቲ እዩ ከዓ እቲ ስራሕና። ካብ ናይ ንግሆ ናይ ምሸት ከዓ ሰዓት 2 ድቕበላና ኣለዋ። ንዓኣተን ከዓ ብእምነት ብሰሪያል ኣወራሪድና ንሰርሕ ማለት እዩ። መዓት ገንዘብ እዩ እሞ። እወ መዓት ገንዘብ እዩ። ሕጂ ግን ቸክ ስለ ዝኾነ ፈኺስልና ማለት እዩ። ወረቐት ምርኣይ ጥራይ እዩ። እቲ ሰሪያል ግን ከም ቀደሙ ኣሎ ማለት እዩ። እቲ ቁፅሪ ናይቲ ካርድታት በብዓይነቱ ካርድ ኣሎ። እቲ ካርድ ከዓ በብዓይነቱ ከዓኒ ኣወራሪድና ክንደይ ሸጥና ክንደይ ኣትሪፍና ከዓኒ ብወረቐት ንረኻኸብ ማለት እዩ። እቲ ስራሕና ዝመስል ማለት እዩ። እቲአን ምሳና ዘለዋ። ክንደይ ዓመት ሰሪሕክሉ ኣለኺ? ኣነ ዝሰራሕኩሉ እኳኒ ኣብ ኤሪቴል 20 ዓመት ሰሪሐ ኣለኹ። ኣብ መንጎ ከዓኒ ናይ ወራር ወያነ ከዓ ከቲተ ስለ ዝነበርኩ ከዓ 4 ዓመት ገለ ከዓ ኣብ መንጎ ኣለና ማለት እዩ። ዳርጋ ኩሉ ምሉስ 20ን ገለን ዓመት ኮይኑ ኣሎ ማለት እዩ። ከቲትኪ ኣበይ ከቲትኪ? ኣነ 161 ማለት እዩ። ኣብ ግንባራት? ኣብ ግንባራት። እዎ ከመይ ነይሩ እስከ ግለፅዮ። ሓንቲ ብግንባራት ነበርታ ኣለና ሰሚዕኪ። ዳርጋ ምስ ገነት ብሓደ እንዲና ካልኣይ ዙርያ ትሳ ዶ ገለፀቶ ስስ እዩ ማለት እዩ። ኣነ ግን ከም ሓኪም ኮይነ ዋላ እቲ ኣገልግሎት ዓመት ነበርኩሎ ከም ሓኪም ኮይነ ኣገልጊለ ኣብ እንዳበጠሎኒ ማለት እዩ። እቲኦም ኣብኡ ዝፀንሑና ተጋደልቲ እዮም። ኣገልግሎት ንሕና ኢና መጀመርታ ጀሚርና ኣሎም። ሓገዝቲ ረኺብና ኢሎም ብዙሕ ሕጎሱ ነይሮም። ንሕና እውን ኣብቲ ዝነበርናዮ ዓመትሲ ተሓጋጊዝና ከምኣቶም ኮይንና ማዕረ ማዕሪኦም ሰሪሕና ማለት እዩ። ዳሕራይ ካብኦም መፂና ኤሪቴል ኣቲና ማለት እዩ። ዓመትን 4 ወርሕን ምስ ሰራሕና ከዓ እዚኣ ማእቶት ኢልና ምስ ከድና ከዓ ብከለና ናይ ወራር ወያነ ረኪብና ከዓ ብከለና ምስ ምክልኻል ፀኒሕና። ሕራይ ብዛዕባ ተጋደልቲ ደቂ ኣንስትዮ ኣብ መደብ ሳይዳ ወላ ኣብ ካልእ ትሰምዕዮ እንዲኺ? እወ። ኣይትሰምዕን ኣይብልን እየ። እወ ሰምዐ። እሞ እዚ መለጋግቦ እዚ ብኸመይ ትገልፅዮ? እንታይ ርእይቶ ኣለኪ? እወ ናይ ብሓቂ ፅቡቅ እዩ። እቲአን ኣብኡ ዝፀንሓና ተጋደልቲ ከማን ኩሉ ምዕዶታት ገለ መለሲ ምዒደን ኣቢለን ንሕና እውን ንዐአን ክንመስል ኢና ንሰርሕ ነርና። ምስአን ከዓ ተዳሪግና ከዓ ኩሉ ሰሪሕና ማለት እዩ። ከመይ ትገልፅየን ኣባላት ኤሪቴል ደቂ ኣንስትዮ? ኣባላት ኤሪቴል ብጣዕሚ ፅቡቅ ንፉዓት እየን። ተሓባቢርና ተወሃሂድና ኢና ንሰርሕ ማለት እዩ። ከመይ ይሕዙኽን ከ? ሓለፍትኽን ድዮም? መሳርሕትኽን ድዮም? ሓንቲ ጓል ኣንስተይቲ ተማሂራ ሞያ ጥርያ ኣብ ስራሕ ክትወፍር ዘለዎም ኣተሓሳስባ ከመይ ይመስል? እወ፣ ብሓቂ ጽቡቕ እዩ። ንሕና እኳኒ ዳርጋ ኣብዚ ካሸርን ኦፕሬተርን ዝበዛሕና ኣዋልድ ኢና። ኣብቲ ትካል እምበር። እወ፣ ኣብቲ ትካል ብሓፈሻ ኸዓ ኩሎም ዋላ ወዳት ይኹኑ ዋልድ ይኹኑሲ ተሓጋጊዝና ብእምነት ተኣማሚንና ንኸደሉ ሰዓታት እዩ ዘለና። ኣብ ዝኾነ ነገርሲ ጽቡቕ እዩ። እሞ የቐንየልና ኣባላት ኤሪቴል፣ ብጣዕሚ ነመስግነኩም።